ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ሓጺር ዛንታ ጓሂ እቲ መንእሰይ። እዋኑ ሰንበት ናይ ምሸት እዩ። ህይወት እንታይ እያ? ዕብዳን። ህይወት እንታይ እያ? መሕለሚ፣ ጽላሎት፣ ዛንታ ድያ? ብምልእታ ሕልሚ ጥራይ ስለ ዝኾነት ከኣ፣ እቲ ዝዓበየ ጽቡቕ፣ እቲ ዝደቐቐ እዩ። ነዛ ኣብ 1600 ብካልደሮን ድላል ፓርክ ዝተባህለ ስጳኛዊ ደራሲ ዝተጻሕፈት ጽሕፍቲ፣ በቲ ዝረኣኽዎ ኩነታት ሳሚ ዓርከይ ኣደንጺኒ ኣውጺኤያ። ኩነታቱ ሕልሚ ክኾነለይ ብምምናይ እውን፣ ሓደ መዓልቲ ኣብ ሕልመይ ጽምብላሊዕ ኮይነ። ይኹን እምበር፣ ኣነ ችዋንግጹ ድየ ጽምብላሊዕ ኮይነ ወይስ ጽምብላሊዕ ኣችዋንግጹ ኮይነ ሓሊመ? ክሳብ ሕጂ ምርዳእ ኣብዩኒ ኣሎ እትብል ናይ ሓደ ውሩይ ቻይናዊ ወረጃ ጥቕሲ ብትሑት መልሓሰይ ኣድመጹ። እዚ ህይወቱ ተዘራሪጉ ዘሎ ዓርከይ ዘይኮነስ፣ ኣነ ዘራሪገ ይሓልሞ ክህሉ ምንዮተይ እውን ጥርዚ በጽሐ። መሊሰ እውን ህይወቱ ጓህዲ ከይኸውን ንኽኽሕድ ኣብ ድቃስ ንኽህሉ፣ ንሕና ኣብ ሕልሚ ከም ዝተተኽተኸ ነገር ኢና። እታ ንእሽቶ ህይወትና ኸኣ ብድቃስ ዝተጎልበበት እያ እትብል ናይ ሼክስፐር ጥቕሲ ኣስዓብኩ። ዘይከሓድ ግን ጋህዲ እዩ። ኮይኑስ ወረ ኣብ ጉዕዞ እንከለኹ ዝናብ ኣብ መንበስበስተይ ክነጥብ ጀመረ። ገይሸያ ዝነበርኩ ከተማ ጸሓይ ከም ዘይወዓለት መውጽኢ ዝፈለጠት ክትመስል ብዝናብ ተጎቢኣ፣ እንትርፎ ተሽከርከርትን ኣብ ርእሲኦም ጽላል መከላኸሊ ዝተጠቀሙ ውሑዳት ብዙሕ ህዝቢ ኣይነበረን። የእጋረይ ኣጸቢቐ እናሰጎምኩ ናብቲ መዕርፎ ባቡር ገጸይ ኣምራሕኩ። ቅልጡፍ ኣካይዳይ ኣይገረመንን፣ ከመይ መሸምቦባ ንፋስ ሕርሕራይ ገይሩ ከላህመኒ ጀሚሩ ነይሩ። ሄኖክ! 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 ልኡም ትሑት ቀጢን ድምጺ ሄዋን ፈለማይቲ ስጉምተይ ናብቲ መዕርፎ ባቡር ኣብ ዘንበርኩላ፣ ካብቲ ዝናብ ክጽሕየሉ ዝጸንሐ ዝነበረ እኩብ ህዝቢ ብየማናይ ኣንፈተይ ብተደጋጋሚ ስመይ ክጽዋዕ ሰማዕኩ። የዒንተይ ልኢኸ ፈቲሸ ዝረኸብክዎ ሰብ ግን ኣይነበረን። ኣብቲ ኣብ ፍንጃል ከም ዝመላእካዮ ዕንቁ ተጸቕጺቑ ዝነበረ ሰብ ስመይ ክጽዋዕ ብምስምዐይ ከይተገረምኩ ኣይተረፍኩን። ቀቢጸ የዒንተይ ኣብ ኣጋ ምስሓበይ ግን ኣጸቢቓ ክትርእየኒ ክሳዳ እናዋጠረት ናባይ ትስጉም ሄዋን ረኣኹ። እዋይ ክትሽኮር! ተደነቕኩ። ብመንነታን ኩነታታን ቅድሚ ምሕሳበይ ብምሉእ ቅርጺ ኣካላታ ኣብ ከባቢ ዕስራታት ትርከብ ጎርዞ ምዃና ዝምስክራ ተረርቲ ምጭዋቲ ነጥባታ ተማሪኸ ዘውጻእኽዎ ቃል እያ። ሙሉእ ኣካላታ ብሰንኪ'ቲ ገለ ክፋል ሓዲጉ ዝሽፍን ሓጺር ኣልባሳታ ልዕሊ መጠን ሰሓብነት ነይርዎ እዩ። ሕብሪ ቆርበታ እሞ ደሪቕካ ንኽትዕዘቦ ዝግድድ ኣዝዩ መሳጢ እዩ። ዝነበረኒ ጓሂ እውን ንእለቱ ክስወር ተፈለጠኒ። ሄኖክ ሓወይ፣ ከመይ ጥዕና? ኣጻብዕቲ ጸጋመይቲ ኢዳ ኣብ ከንፈራ ተርኢሳ ስክፍታ ዝገዝኦ ሰላምታ ኣቕረበትለይ። ርእሰ ምትእምማን ዝነበራ እውን ኣይትመስልን። ቅድሚ ሰላምታኣ ምምላሰይ መልክዕትን ሓፋርን ተገሪመ ኣድመጽኩ። ኣበይ ከም ትፈልጠኒ ብዘይምፍላጠይ ካብ ሻቕሎት ኣይተረፍኩን። ብተምሳጥ ክዕዘበን ዝጸናሕኩ የዒንተይ ኣሻብ ንመሬት ተኸልክወን። በተን ፍሩያት የዒንታ ስምዒትካ ዝቕስቅስ ከናፍራ ምስቶም ምዕሩጋት ኣስናና ተሰሊበ ሃውቲተ ጸኒሐ። ወታእታእ እናበልኩ፣ "መርሓባ፣ ሰላም ድዩ?" መለስኩላ። ንሰላምታ ዝሰደደታ ኢዳ ተቐቢለ እውን ዓጸፋ መለስኩላ። ልምሉማት ኣጻብዕታ ኣደሲቶምኒ፣ መንጢለ ክማልኦም ኣይጸላእኩን። ኣይንፋለጥ ኢና ሄኖክ ሓወይ፣ ኣብ ገጻት መጽሓፍ ፌስቡክ ብእትሰርሖ ስርሓት ግን ማራ እየ ዘድንቐካ። ሓንቲ ካብ ኣድነቕትኻ እውን እየ። ሰፍ ዘይብል ጾር፣ ሕጂ እውን ትሑት ልሳን ኣድመጽኩ። ብትኩስ ስምዒት፣ ብፍላይ እታ ዓሚ ዝዘርጋሕካያ ዛንታ፣ ምሉእ ውነይ እያ ሰሊባቶ። ዋሕዚ ቃላታ ዓብዪ ምስሊ እዩ ዝፈጥረልካ። ንኽትነባ ድማ ይግድደካ። ኣንቲ ንስኺ እባ ውነይ ሰለብክዮ። ኣየንቲ ዛንታ ምዃና ቅድሚ ምሕታተይ ዝመለስክዎ እዩ። ብስክፍታ ተወሪሰ እውን ክብረት ይሃበለይ፣ ምስጋናይ ኣውሓስኩ። ሄኖክ ሓወይ፣ ኣነ ሮዳስ እበሃል። ንሌላ ስማ ብምሕባር ቃላታ መጢጣ ትብዓት ኣሰንያ፣ ካባኺ ኣገዳስነት ምርኩስ ህይወት ይደሊ እየ። እወ፣ ንዝወደቐ ትኽ ተብል ምርኩስ። ከምቲ ወትሩ ኣብ እንታይ ትመኽሩኒ ተቕርቦም ጽሑፋትካ ሽግረይ ከዕልለካ እሞ ኣነ እውን ምኽሪ ክትረክብ ክተቕርቦ። ሕፍረታ ንእለቱ ክሃጥም ተፈለጠኒ። ህውኽቲ እውን መሰለት። ሕጂ ግን፣ ሕጂ ግዜ ተሃሊካ እውን ከዕልለካ ምኸኣልኩ። ንጥርጣረይ ኣራጎደቶ። ከምዛ ምሉእ ህይወትና ንፋለጥ ብድፍረት እያ ክትዛረብ ጀሚራ። ኣብ ደቓይቕ ዝመሰጠትኒ ሄዋን ካባይ ሓገዝ ብምድላያ ንዓይ ኣዝዩ ወርቃዊ ዕድል እዩ ነይሩ። ምስ ዝነበረኒ ሕጽረት ግዜ ግን ኣብ ድላያ ክኣቱ ኣይመረጽኩን። ሮዳ ሓፍተይ፣ ሕጂ ኣይከኣልን። ጽባሕ ከምዚ ሰዓት እዚ ክትረኽብኒ ይከኣል እዩ። ሰዓትና ተመልከትኩ። ጽባሕ ከምዚ ሰዓት እዚ ኣይጥዕመንን እዩ፣ ስራሕ ኣለኒ። ኣብ ካልእ ግዜ ደኣ። ንሳ እውን ከም ዘይጥዕማ ሓበረትኒ። ኣነ ግን ሽት ኣብ ዝበልኩሉ ብስንባደ ተወሪሰ፣ ኣነ እውን ጽባሕ ኣብ ስራሕ እየ፣ ተሃዊኸ መለስኩላ። ኣብ ሓጸርቲ ደቓይቕ ክሳብ ክንድኡ ናይ ሸይጠን ዓመታት ዝተመላለስክዎ ስርሐይ ምርሳዐይ ንነብሰይ ሓመኽዋ። በቃ እሞ፣ ምስ 9 7 ድሕሪ ስራሕ ዘይንገብሮ። ልበይ ግዲ ነቢባ፣ ስክፍታኣ በብቑሩብ ፍጹም ይሃስስ ነይሩ። ክትምሕረኒ ዝደለየት እውን ኣይትመስልን። ጸገም የለን፣ ንስኺ ኣብ ዝበልክዮ ይኹን። ምስኣ ምቁጻር ልዕሊ ገነት ሃረፍክዎ። ዝማተኣሉ ነገር ኣይነበረንን። ሰኑይ ምሸት ክንራኸብ ተረዳዲእና፣ ኣድራሻናን ቁጽሪ ቴሌፎንናን ተለዋዊጥና ተፈላለና። ባቡር ወሲደ ድማ ናብታ ካብ ዝነበርክዋ ከተማ ኣስታት 1 ሰዓት እትወስድ ዝቕመጠላ ከተማ ኣምራሕኩ። ፍልይቲ እያ። ኣብ ውሽጠይ ገለ ነገር ክፍጠር ክረኣየኒ ጀመረ። ኣብ መስኮት ተጓዓዝኒ ዝነበረት ባቡር ተጸጊዐ፣ ኩሉ ስሩዕ ኣካላታ፣ መልክዓን ድፍረታን ኣብ ሓንጎለይ ቀሪጸ፣ ኣብ ደበናታት ሰማይ ኣቑመ፣ ብሂገ ምጽጋባ ሰኣንኩ። ከምዚ ኢለ ኣብ ሕልሚ ቀትሪ እንከለኹ፣ ቴሌፎነይ ጸዊዓ ኣበራበረትኒ። መርሓባ ሳሚ ሓወይ፣ ክብረተይ፣ በጺሕኻ ዶ? ብስኹር ልሳን ንምርግጋጽ ሓተተ። ኖ ሳሚ፣ ኣብ ጉዕዞ እየ ዘለኹ። ናብ ፕሮዳስ ምሕሳብ እናተመለስኩ መለስኩሉ። ምስ በጻሕካ በል ደውለለይ። ከም ኣመሉ ክሰቲ ዝተሃወኸ ይመስል ቀልጢፉ ዓጽይዋ። ሕራይ ሳሚ፣ ኣብ ዘይሰምዓኒ፣ ነቲ ኣብ ህይወተይ ዘሳንየኒ ዘፍቅሮ ዓርከይ ሓሳበይ ብኣኣ ተባሒቱ፣ ንፈለማ እዋን ብስልቹው መንፈስ ሓጺር መሊሰ ከይተገደስኩ ተፋነኽዎ። ሳይሞን ትኽ ትንፋስ ዓርከይ እዩ። ካብ ህጻንነተይ ኣብ ጎነይ ዝነበረን ዘሎን መተዓብይተይ እዩ። ኣብዚ በጺሐዮ ዘለኹ ደረጃ ክበጽሕ፣ ናብ ደረጃ ምንባብ፣ ምጽሓፍ፣ ምስጢር ዓወት ዘብጽሓኒ ንሱ እዩ። ብስነ ስርዓት ዝተመልአ ምስጉን ሰብ እዩ። ወላዲኡ ናብራ ክተክል ብሕሱም ጻዕሪ ዕድሚኡ ከም ዝሓጸረ ወትሩ እናነብዐ ዘዘንትዎ ሕሉፍ ህይወት ስድራ ቤት እዩ። ሳሚ ኣቦ ሽምዓ እዩ። ኣካሉ እውን ይመክኽ። በቲ ዝርህጾን ዝነብዖን ሱር የደልድል። ዓንዲ ኮይኑ እውን ጾር ስድራ ይጸውር። ኣደ እውን ነዚ ኩሉ መስርሕ ክፍጽም ምሉእ ብርሃን ክዕድል ሓዊ ትኾነሉ ዝብላ ቃላቱ ካብ ክርስዖም ስመይ ክርስዖም ይቐለኒ። ድሕሪ ወላዲኡ ተራ በኹርነት ገዲድዎ ኣብ ጎኒ ወላዲቱ ቆይሙ ምልእቲ ስድራ ብምእላይ እዩ ንእስነቱ የሕሊፍዎ። ኣባል 27 ዙርያ ሃገራዊ ኣገልግሎት ኣብ መደበር ታዕሊም ሳዋ ተሳቲፉ እዩ። ሓይልታት ኣብ ዝተወዝዓሉ ህሞት ግን ዓይኒ ስድርኡ ዓይኒ ነብሱ ምዃን ኣጽሊእዎ ናብ ስደት ኣምሪሑ። ከም ባህጉ ዕላምኡ ፈሊሙ ኣብ ስደት ኮይኑ እውን ናብራ ስድራ ቤቱ ከመሓይሽ ዓብዪ ተራ ተጻዊቱ እዩ። ሎሚ ግን ብሰንኪ እታ ኣብ ልቡ ሰፈር ዝሃባ መቐረት ፍቕሪ ኣቕሲማ ዝተፈለየቶ ኣዝያ ከም ዘፍቅራን ኣመና ከም ዝበደለቶን ዝዝይመላ ኣፍቃሪቱ ልቡ ተወሪሱ እዩ። ገዛ ዓጺኻ ምስ መስተ ሽጋራ ምትካኽ እዩ ህይወቱ። ብዙሓት ወገናትና ንኽርስዓ ምዒድና ክሰምዓና ኣይከኣለን። ብዘይ ብኣኣ ክነብር ዓቕሚ ከም ዘይብሉ ንነብሱ እዩ ዝምስክር። መንነታ ክሕብረና እሞ ረኺብና ናብ ልባ ክንመልሰሉ ምዃንና ከነእምኖ ፈቲንና ኣይተዓወትናን። እኳ ደኣ ነቲ ብፍቕራ ዝሳቐዮ ሓደ ኣካል መቐረት ፍቕሪ ምዃኑ እዩ ዝገልጸና። ከምኡ ኣፍቃርን ከምኣ ጠላምን ይህሉ ዶ ኢለ ዝሓሰብኩሉ መዓልታት ውሑዳት ኣይኮነን። ነፍሲ ወከፍ ብኹነታቱ ኣብ ዝሓስበሉ ብሞት ህይወት ሓደ ሰብ ተዝትመን ብዝሒ ህዝቢ ዓለምና ብርግጽ መልክዑ ምለወጠ። በዚ ምኽንያት ናብ ዝቕመጠሉ ቦታ እንዳተመለስኩ እውን ይረኽቦን ይከታተሎን እየ። ስለዚ እየ እውን ዝገሽኩ። ሰኑይ ሰዓት 5 ድሕሪ ቀትሪ ስራሕ ዛዚመ ዘዕርፈሉ ኣኺሉ ካብ ስራሐይ ብተርባጽ ተፋነኹ። ድምጻ ክሰምዕ ተሃዊኸ ናብ ሮዳስ ደወልኩ። ክትርስዖ ከም ዘይትኽእል እናፈለጥኩ ቆጸራና ቀሪቡ ምዃኑ ኣዘኻኸርኩዋ። ክረኽባ ብምርባጸይ ገዛይ ከይበጻሕኩ ነቲ ምሳሐይ ዝጸረላ ቦርሳ ከየቐመጥኩ ናብ ዝተራኸብናሉ ከተማ ክሓልፍ እየ ምርጫይ። ተርባጽ ነይርኒ። ኣብ ልዕሊ እቲ ኣብ ርእሲ ሞያይ ዘለኒ ፍቕሪ ናታ ፍትወት እውን ከም መርፍእ ኣብ ቀላይ ብልጭትኡ የርእየኒ ነይሩ። ብርግጽ እዚ ዝህውኸኒ ዘሎ ሓይሊ ኢለ ዝድምድመሉ ግን ኣይነበረንን። ፍቕሪ ክኾነለይ ግን ትምኒተይ ጥርዚ በጺሑ። ባቡር ንቕድሚት ክውንጨፍ፣ ነፍሲ ወከፍ ኣትክልትን ዓበይቲ ህንጻታትን ንድሕሪት ክተርፍ፣ ኣብ ነፍሲ ወከፍ ካልኢት ዝነረቕክዎም ሓሳባት ከህደሽድሽ ከይተረድኣኒ በጺሐ። ኣብታ ዝተቋጸርናላ ቦታ ተረኺበ ንሮዳስ ክረኽባ ኣይከኣልኩን። ሻቕሎት እውን ፈጠረለይ። ቅድሚ ቆጸራና ሓያል ደቓይቕ ቀዲመ ምንባረይ ምስ ተረዳእኩ ግን ብመጠኑ ዕረፍቲ ተሰምዓኒ። በቲ ዝነበረኒ ግዜ ተጠቂመ ናብ ሳማ ዓርከይ ደዊለ ብኣዝዩ ኣገዳሲ ስራሕ ኣብቲ ንሱ ዝቕመጠላ ከተማ ተረኺበ ብምህላወይ ተመሲኒ ክመጾ ምዃነይ ሓቢረ ተፋነኽዎ። መጸበዪ ሓንቲ ጣሳ ቡን ኣዚዘ ኮፍ በልኩ። ሰኑይ ሰዓት 7 ድሕሪ ቀትሪ። ሄኖክ ሓወይ ከመይ ትውዕል? እታ ብቐትሩ ከተሕልመኒ ዝወዓለት ምልክዕቲ ሄዋን ኣብ ልዕለይ ተዓኒዳ ሰላምታ ለገሰትለይ። ቅድሚ ምምላሰይ ኣጥቢቐ እውን ብስራሕ ኢኻ ትመስል ምስ ቦርሳኻ ስክፍታኣ ገለጸት። እወ ብስራሕ እየ ሮዳስ ሓፍተይ፣ ፍሽኽታ ሰኒ መለስኩላ። ኦ ኣሸኪረካ ምሽ? ሰለብቲ የዒንታ ንላዕሊ ንታሕተይ ኣዘረተን። በዚ ቀረባ እዩ ስራሐይ፣ ካልእ ስራሕ እውን ጸኒሕኒ። ክንደይ ኪሎ ሜተራት ዝተጓዓዝክዎ ሸፊነ ኣቃሊለ ተዛረብክዋ። ከምኡ ተኾይኑስ ደሓን፣ ስራሕ እውን ጽቡቕ እዩ። ኣበይ ኣይዝክሮን እምበር፣ ፍቕሪ ስራሕ ካብ ተንኮልን ጭንቀትን ኣድሒኑ ናብ ራህዋን ቅሳነትን ዘምርሕ ብርቱዕ ጋላቢ ፈረስ እዩ ትብል ጥቕሲ ኣንቢበ ነይረ። ስራሕ ተዝጽዕቐና እውን ኣብዚ ዘየደቅስ ጎደና ስሕተት ኣይምተመላለስናን። ነዛ መሳጢት ጥቕሲ ከተውጽኣለይ እተርእዮ ብዝነበረት ድኹም መንፈስ፣ እታ ብዘራርባኣ ዝመሰጠትኒ ናይ ትማል ሮዳስ ምዃና ተጠራጠርኩ። እሞ ናብ ስራሕና ዶ ክንኣቱ? ሓተተት። ናይ ኣወታ ርእሰይ ነቕነቕኩ። ክጽሕፍ መሳርሒየይ ኣዋደድኩ። ንሳ እውን ዘረባኣ ቀጸለት። ኣነ ኣብ ህይወተይ ባዕለይ ብዝወሰድክዎ ዘይቅኑዕ ውሳነ፣ ቅሳነት ውሽጠይ ንነዊሕ እዋን ንንፋስ ሂበዮ። ንዘይትምልሰሉ ኣርሒቓ ክሳብ ትህውትት፣ ቅሳነት ኣብ ሰማይ ከም ዘላ ኣንቃዕሪራ ጠመተት። ኣብ ህይወተይ ተዓንቂፈ ዘይኮንኩስ ሕማቕ ኣዋዲቓ እየ ወዲቐ። ሕጂ ግን ዘተንስኣኒ ወገን ይደሊ ኣለኹ። ንርሑቕ ብምጥማት ቀው በለት። ዘፍቅሮን ዘፍቅረንን ኣፍቃሪ ነይርኒ። ኣብ ሳናቡኣ ዝተኣከበ ኣየር ኡፍ ኢላ ድሕሪ ምስዳድ ሓዘን ወሪስዋ ኣይቀጸለትን። ኣብቲ ዝነበርናዮ ጣውላ ተደፊኣ ኣብ ኢዳ ብዝነበረ መንዲል ንብዓታ ሓበሰት። ዓርኪ ነይርኒ ድያ ክትብል? ብልበይ ደጋገምክዎ። ማራ ደንጺኒ ብስትርሓቕ ሰሓቕኩ። እዚ ኩሉ መንእሰይ ወዲቐ ጥራይ ድዩ ክብል? ብሕርቃን ተናደድኩ። የእጋራ ዓዲ ስደት ዝተንከፈላ ዘበለስ ንምንታይ ጾታዊ ዝምድና ከም ቀዳማይ ዕላማ ዝሰርዖ? ኣብ ዘይፈልጥዎ ኣህጉር በናባብራ ዳግም ይውለዱ ምህላው ናቱ ህጻውንቲ ምዃኖም ኣይፈልጡን? ብውሽጠይ ኣግረምረምኩ። ሰብኣይ ክህልዋ እውን ፍጹም ኣይተዋሕጠለይን። ምስ ብዙሓት መናእሰያት ካብ ክልቲኡ ጾታ ተራኺበ ተዘራሪበ እየ። እንትርፎ ኣብ ፍቕሪ ተጠሊመን ወዲቐን ብኸመይ ንመጻኢ ህይወተይ ክሕይል ይኽእል ኢሉ ምኽሪ ዝሓትት ፍጹም ውሑድ ጥራይ እዩ ጎኒፍኒ። ወትሩ ዘተሓሳስበኒ እውን እዚ ኩነታት እዩ። እወ ሄኖክ ሓወይ ሰሚዕኻኒ? ኣብ ሓሳብ ከለኹ ትዝታይ ዘይተበርሃ ክትመስል ኣብ መንጎ ኣትያ ዘረባኣ ቀጸለት። ኣፍቃሪየይ ንዓይ ኩሉ እዩ ነይሩ። መተካእታ ብዘይብሉ ፍቕሪ መጊብንን መጊበዮን። ኣነ ግን በቃ ዝሓስብን ዘስተውዕልን ኣእምሮ የብለይን። ሕሉፍ ህይወታ ከም ቀንዲ ጸላኢኣ ተራእይዋ ብኽልተ የእዳዋ ርእሳ ነጽነጸት። ሳሚተይ በዲለዮ እየ። ንሱ ንበይኑ እንኮ ንፍቕሪ ዝተዓደልክዎ ምዃኑ ረሲዐ ኣብ ፍቕሪ ንእምነት ኣጉዲለ። ዕሽነት ድዩ ዋላስ ጽቡቕ ዘየፍትወላ ኮይነ? ወይስ እቲ ኣብዚ ዘለናዮ ናጽነት ንሰምዩ ሕሱም ነብሰ ግዝኣት እዩ ብልዕሊኡ ፍቕረይ ክህስስ ደሪኽኒ? እቲ ሎሚ እውን እንተኾነ ዘሳቕየኒ ሕቶ ውሽጠይ እዩ። ንብዓታ ሰንያ ኣማሪራ ተነኽነኸት። ቃላታ መዚነ ኣንፈቶም ተረዲኤ ካብ ዝገምገምክዎ ወጻኢ ምዃኑ ደምደምኩ። ሳሚተይ፣ ነታ ዘድመጸታ ስም ኣብ ውሽጠይ ደጋገምክዋ። መን ሳሚ ምዃኑ ክፈልጥ ብዙሕ ተሃወኽኩ። ክንደይ እሞ ክንብሎም? መሊሰ እውን ሃሰው ምባለይ ኣየቋረጽኩን። በንጻሩ ካብተን ኣብ ፍቕሪ ተጠሊምና ዘይኮናስ ጠሊምና ዝብላ ውሑዳት ደቂ ኣንስትዮ ምዃና ዕላላ ኣዝዩ መሰጠኒ። ዝስዕብ ክስዕብ ተረበጽኩ። እተን ፍሉይ ጠብላሕታ ዝፈጥራላ ከናፍራ፣ ኣብ ምዝራብ ጽባቐኦም ዝምስክሮ ስናና፣ ሓዘን ዝገደዶ ሰሓቢ ምንቅስቓሳ፣ ንገጻ ዝወረሰ ንብዓታ፣ ስምዒተይ ዘሪዖም ክማረኽ የግድዱኒ ምንባሮም፣ ዛንታኣ ከይጽንቀቕ፣ ምስ ምዝዛም ቃላታ እውን ከይስወር፣ መቐረቱ ከስተማቕር ቃላት ኮይነ ንመልሓሳ ገዲደ ከፈልፍሎ ኣይጸላእኩን። ሳሚ ፈቃሪ እዩ። ዝንቡዕ ውሳነይ ከመሓይሾ ባዕሉን ብፈተውቱን ክንደይ ዘይጸዓረ። ቀጸለት። ኣነ ብምዃነይ ግን ዓወት ኣይነበሮን። ቃላታ ብሕዙን መንፈስን ድኹም ሓይላን እያ ተውጽኦም ነይራ። ጥልመተይ ኣይከኣሎን። ምጽዋሩ ስኢኑ ኣነ ዝበዳሊቱ ሕነይ ኣብ ነብሱ ይፈድየሉ። ህይወቱ ካብ ንጹህ መምህር ናብ ሓደ ግዙእ ወልፍታት ዘይበዓል ራእን ኣሰጋጊርዎ። ሎሚ ግን ቃንዝኡ ቀንዚኒ፣ ወጽዓኡ ናባይ ተሰልቢጡ። ኣብ ልዕሊኡ መሰረት ዘይብሉ ጥልመት ኣውሪደ። ይቕረ ንኽብለሉ ትብዓት ስኢነ። ልበይ ንፍቕሪ ናፊቑ። ህይወተይ ሰንኮፍ። ከመይ ገይረ፣ ከመይ ገይረ ግን ኣብ ቅድሚኡ ክቐውም? ብሕልና እኮ ዕጽፊ ንቡር እየ ሞይተ። ብብኽያት ተነኽነኻ ክትቅጽል እውን ዓቕሚ ዝወሓዳ መሰለት። ቃላታ፣ ለውሃታ ውሽጠይ ክትንክፈኒ ተፈለጠኒ። ኣመና ድማ ራህራህኩላ። ይጠቅም ዝበልክዎ ምኽሪ ድማ ክህባ ጀመርኩ። ሳሮን ሓፍተይ፣ ኣብ መጽሓፍ ሶፍያ እትበሃል ዘይርስዓ ጥቕሲ ኣላ። ህይወት እኮ ንባዕላ ብሓዘን ስቕታን ዝተመልአት እያ። ናብዛ ውቅብቲ ዓለምና ከይሓሰብናዮ ንመጽእ፣ ንራኸብ፣ ንፋቐር፣ ንጻላእ። ድሕሪ ሓጺር ግዜ ኸኣ ከይሓሰብናዮ ነልግስ፣ ንጠፍእ እያ ትብል። ስለዚ ኩሉ ከጋጥም ግድን እዩ። ቅድሚ ምልጋስና ግን ኩሉ ክንጽገኖ ኣለና። ማለት ጌጋታት መማህራንና እዮም። እቲ ዝጽላእ ሓንሳብ ምስ ተጋገኻ ከይወጻእካ ብኦም ምንባር እዩ። ጌጋታትካ ምፍላጥ ከኣ ፍርቂ ዓወት እዩ። ኣብ ጌጋ ምንባርክን ሓላፍነት ጌጋኺ ምውሳድክን ሓደ ቀጻሊ ዓወት እዩ። ሓንቲ ጥቕሲ ናይ ጆን ፓውል፣ መን ምዃንካ ፍለጥ፣ ዕዉት ዝምድና ንምምስራት ክትከፍቶ ዘለካ ናይ መጀመርታ ማዕጾ እዩ እያ ትብል። ተረዲእኪ ሮዳስ? ሓተትኩ። ምስ ሰባት ዘለና ዝምድና ካብቲ ምስ ገዛእ ርእስና ዘለና ዝምድና እዩ ዝብገስ። ንስኺ ድማ እቲ ዝምድናኺ ምስ ደቂ ሰባት ንምዕዋት እትኸፍትዮ ማዕጾ ብዘይ ሕጉስ እኳ ተተዓጽወ፣ ተዓጽዩ ክነብር ግን ኣየፍቀድክን። ይቕረታ ምብሃግኪ ማለት እዩ። እዚ ድማ ቀሊል እዩ። ክንገብሮ ንግደድ ሓደ ረቂቕ እውን እዩ። ኣጻብዕታ ጨቢጠ ብሓውሲ ልማኖ ክረድኣ ፈተንኩ። ከም ትደልዮ ህዝቢ ነቢቡ ከማኽረኪ ክጽሕፈልኪ እየ። ባዕለይ እውን ምስ ኣፍቃሪኺ ርክብኩም ዳግም ክሃንጾ ክጋደል መብጽዓ ይኣቱ። ኢዳ ስሒበ ጠቓዕኩላ። ንብዓት ተሰንያ ክትሰምዓኒ ጸኒሓ ህውኽ ኢላ፣ ሳሚተይ እንታይ ይጎድሎ? ልቦና ልዕሊ ማንም፣ ኣካይዳኡ እዱብ፣ ንፍቕሪ ንጉስ። ረኣዮ እሞ መልክዑስ እንታይ ይወጾ? የእዳዋ ብግቡእ ምልኣኽ እንዳ ኣበያ ንብዓታ ልዕሊ መጠን እናዛረየ ሞባይላ ከፊታ ስእሊ ናታን ናይ ኣፍቃሪኣን ኣርኣየትኒ። ስእሎም ረኣኹ። የዒንተይ ኣብ ሽዑ በጺሑ ጌጋ ምስሊ ከየርእየኒ ሰጋእኹ። ዝሪኦ ዝነበርኩ ክኣምኖ ኣየጸገመኒ። ንዝረኣኽዎ ክኽሕድ ጸዓርኩ። ህዋሰይ ግን ይሕሶ ኣይነበረን። ልበይ ብዘይርድኣኒ ስምዒት ልዕሊ ንቡር ክትሃርም ጀመረት። ጥርሙዝ ሙሉእ ጅን ከም ዝሓንፈፍኩ ዓለም ዘይራትኒ። ዝነበርናዮ ትካል ሲኦል ኮነኒ። ንሳ እውን ሰይጣን ኮይና ተራእያኒ። ቡን ዝሰትየሉ ዝነበርኩ ጣሳ ኣብ ርእሳ ኣዕሊበ ፈንጨልክዎ። ደም ናብ ጫማ እግረይ ክነጥብ ጀመረ። ሕርቃን ምሉእ ስምዒተይ ተቖጻጺርኒ። ልበይ ኣጥፊኤ ምስ ኩነታት ክረጋግኡ ዝተኣከቡ ክዋጠጥ ጀመርኩ። ድሕሪኡ ዝነበረ ህሞት ኣይዝክሮን። ኣማሲኡ ነብሰይ እውን ብጸዓዱ ክትሕሎ ኣብ ቤት ማእሰርቲ ረኺበያ። ሰሉስ ሰዓት 9:30 ብኽልተ ኣባላት ፖሊስ ተሰንየ ናብ ሓደ ንኽትርእዮ ዘፍርሓካ ጎቦ ዝመስል ካብ ምሒር መቒሑ ገጽ ደም ዝሰረበ ሰብኣይ ዝነበረ ጸቢብ ክፍሊ ኣተኹ። ምስ ረኣኽዎ መርማሪ ፖሊስ ምዃኑ ኣይጠፍኣንን። ከም ግምተይ እውን ገበነይ ተነጊረ ጠንቂ ክሕብር ተሓተትኩ። መልሲ ክህብ እውን ጀመርኩ። ሮዳስ ንሳማ ዓርከይ ኣፍቃሪት እያ ነይራ። ብጣዕሚ ይፈትዋ ምዃኑ ክሳብ ሎሚ እዩ ዝነግረኒ። ንሳ ግን ከም ኢዱ ኣይከፈለቶን፣ ብጥልመት እያ ደቢሳቶ። ንኽሃርማ መሰል ዘውሃበኒ ምኽንያት ዘይምዃኑ እናተረድአኒ ሓቢረዮ። እቲ እንኮ ሓቂ ግን ንሱ ጥራይ እዩ ነይሩ። ብኸመይ ኣገባብ ተራኺብና ከም ዝነገረትንን ልዕሊ ንቡር ሓሪቐ ብዘይምስትውዓል ከም ዝፈጸምክዎን ብገበነይ ከም ዝእመንን ድማ ኣስዒበ ገለጽኩሉ። መርማሪ ፖሊስ ሓያለ ወረቓቕቲ ድሕሪ ምግንጻል ካብ ውሽጢ ኣስተንፊሱ፣ ሮዳስ ክትከሰኒ ከም ዘይትደልን ካብ ማእሰርቲ ነጻ ክልቀቕ ከም ዘለንን ዝሃበቶ ቃል ነበበለይ። ብልቦናኣ ተገሪመ፣ ብውሳነይ ሕፍረት ተሰምዐኒ። ዳግም ክሪኣ እውን ዝኽእል ኣይመስለንን። ብሰላም ተፋንየ፣ የማነይቲ እግረይ ካንሸሎ ቤት ማእሰርቲ ሰጊረ፣ ጸጋመይቲ ጌና ከይተሰጋገረት ብስንባደ ሙሉእ ኣካላተይ ፍሉይ ስምዒት ወረረኒ። ደጊመ እውን ምስ ክውንነት ክራጸም ኣይጸላእኹን። ባህሪ ወይ ክውንነት ግን ከም ድላይካ ኣይልወጥን እዩ። ስለዚ ሮዳስ ኣብ ሕቑፎ እቲ ዝፈትዎ ሳማ ዓርከይ ተሸጒጣ ኣብ ቅድመይ ቆይማ ጸንሐትኒ። ጓሂ ዘፍቅሮ ዓርከይ ተቐንጢጡ ምርኣየይ ልበይ ብያጆታት ሓጎስ ከም ዝተራገፋ ልዑል ድምድምታ ኣስምዐት። ኩነታቱ ግን መጥመሪ ሰኣንኩሉ። ስጉምቲ ኣእጋረይ ኣቐልጢፈ ንይቕረታ ኣብ ትሕቲ ሮዳስ ክድፋእ በልኩ። ንሳ ግን ኣየፍቀደትን። ብመንኮበይ ደጊፋ ኮለፈትኒ። ሃስየያ ከይከውን እውን ኮለል ርእሰ ረኣኽዋ። ደሓን ነይራ። ተቐላጢፈ መን ከም ዘራኸቦም ክፈልጥ እየ ሓቲተ። ሄኖክ ሓወይ፣ ንስኻ ንዓይ ምስ ሃረምካኒ ነብስኻ ክትቆጻጸር ኣይከኣልካን። ኣብቲ ከባቢ ዝነበሩ ፖሊስ ተቐላጢፎም እዮም ወሲዶምኻ። ኣነ እውን ብዙሕ ኣይተሃሰኹን። ደሓን ብምንባረይ ንብረተይን ቴሌፎንካን ጠርኒፈ ናብ ኣብ ከባቢየይ ዝርከብ ሆስፒታል ተሓኪመ ናብ ገዛየ ከይደ። ፍሽኽታ ሰንያ ከተዘንትወለይ ጸኒሓ፣ የዒንታ ናብ የዒንተይ ተኺላ፣ ሓቀይ ንሳሚተይ ቅድሚ ምርኻብና ደዊልካሉ ኔርካ? መሲ ምስ ደንጎየካ ደዊለልካ፣ ቴሌፎንካ ግን ምሳያ ነይራ። ክቕበላ ተበልኩ ናይ ሳሚተይ እያ ነይራ። ፈለማ ካብኣ ወጺኡ ዝኸሰኒ መሲልኒ። ካብ ነብሰይ ኣርሒቐ ደርብየያ። ጸኒሐ ግን እቲ ዝበልካኒ ጥቕሲ ዘኪረ፣ ዳግም ዘርሓኽዎ ክዓጽዎ ከም ዘይብለይ ኣሚነ ተቐቢለ ከዘራርቦ ክኢለ። ሳሚ ግን ዝተዓጽወ ልቢ ስለ ዘይነበሮ ብሓጎስ ተቐቢሉኒ። ፍቕርና ድማ ብዝበለጸ መልክዕ ዳግማይ ተሓዲሱ። ሳይሞን ዓርከይ ድሙቕ ፍሽኽታ ኣብ ገጹ እናተነበ ኣብ መንጎና ኣተወ። ተሓቋቒፍና ድማ ተሰዓዓምና። ዋው ልዑል ፈጣሪ፣ ነዛ ዘርኣኻኒ ንዘለኣለም ከመስግነካ ክነብር እየ። ሳይሞን ዓርከይ ደጊሙ ሰብ ኮይኑለይ እዩ። ኣፍቂሮም ዝተወጽዑ ከምዚ ይዓድሎም። ነቲ ኣብ ኢዱ ሒዝዋ ዝነበረ መስተ ብስክፍታ እንዳጠመትኩ ጸሎተይ ናብ ኣምላኽ ኣዕረግኩ። ኣብ ገጽ ነፍሲ ወከፍና ልዑል ሓጎስ እናተነበ ተተሓሒዝና ካብ ቀጽሪ ቤት ማእሰርቲ ወጻእና። ተፈጸመ። ጸሓፊ ዛንታ ሙሴ ጊላጋብር። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ፣ ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ፣ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኺለ ተጻይኪ ከለሊ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሺ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ።